ሰላም ኣሕዋተይ ከመይ ቀኒኹም ከመይ ኣለኹም እምበኣር ሎመዓንቲ ተመሊሰኩም ዘለኹ ብሕቶን መልስን እዩ። መዓልታዊ ክትሕተትዎ እትኽእሉ ኣብ ስራሕ ይኹን ኣብ ድኳን ኣብ ደገ ይኹን ኣብ ቤት ጽሕፈት ክትሕተትዎ እትኽእሉ ሒዘልኩም መፂእ ኣለኹ። እምበኣረይ ከምቲ እትገብሩለይ ምሕጋዝ ሼር ላይክ ኮሜንት ሳብስክራይብ እናገበርኩም ኣተባብዑኒ ኢኹም። እምበኣር ኣሕዋተይ ናብ ትምህርትና ንእቶ። Hier zijn middenkort antwoord en mogelijkheden per vraag. ኣብዚ ንህለው ብዙሓት መልስታት ንሓንቲ ሕቶ ቁፅሪ ሓደ ድማ ንርኢ ኣሕዋተይ Hoe heet je? Hoe heet je? እንድሕር ኢሎምካ መን ስምካ ማለት እዩ። Hoe heet je? መን ስምካ ኩሉ ግዜ ክትሕተቶ እትኽእል እዚ Hoe heet je? Ik heet ግእዝ My name is ግእዝ ሰለስተ ዓይነት ሕቶ እዩ ዘሎ Ik ben ግእዝ እውን ክትብል ትኽእል ኢኻ Hoe heet je ምስ ዝብለካ ሓደ ሰብ Ik heet ግእዝ My name is ግእዝ ሕጂ What is your name እንድሕር ኢሉካ My name is ግእዝ ትብሎ Wie ben je እንድሕር ኢሉካ ከዓ Ik ben ግእዝ ትብል dus ሰለስተ ዓይነት ሕቶ ንሰለስተ ዓይነት መልሲ ማለት እዩ Hoe heet je ምስ ትበሃል Ik heet ግእዝ What is your name My name is ግእዝ Wie ben je Ik ben ግእዝ ትብል ሰለስተ ዓይነት ሕቶ ሰለስተ ዓይነት መልሲ ማለት እዩ ክልተ ድማ ንርአ Hoe gaat het ከመይ ኣለኻ Hoe gaat het Goed dank je ክትብል ትኽእል ኢኻ Goed dank je of Het gaat goed ወይ ድማ Het gaat goed ትብል En kort antwoord ድማ prima ድማ ክትብል ትኽእል ኢኻ dus Hoe gaat het Het gaat goed of Goed dank je of prima ከዓ ክትብል ትኽእል ኢኻ እምበኣረይ ድሪ ንርአ ሰለስተ Waar woon je ኣበይ ትቕመጥ Waar woon je Ik woon in Rotterdam of Ik woon in Nederland ወይ ድማ Ik woon hier ኣብቲ ትነብሮ ዘለኻ ትሕተት እንተለኻ ኣብ ኣምስተርዳም ኮንካ ትሕተት እንተለኻ Waar woon je እንድሕር ተባሂልካ Ik woon hier ትብል ኣብኡ ስለ ዘለኻ Hier ማለት ኣብዚ ስለ ዝኾነ እምበኣረይ ቁፅሪ 4 ንርአ Hoe oud ben je ክንደይ እዩ ዕድመኻ Hoe oud ben je ከከም ዕድመኻ ኢኻ ትምልስ Ik ben 25 jaar ክትብል ትኽእል ኢኻ Ik ben 30 jaar ክትብል ትኽእል ኢኻ Ik ben 20 jaar ድማ ክትብል ትኽእል ኢኻ oud ድማ ክትውስኸሉ ትኽእል ኢኻ Ik ben 25 jaar oud Ik ben 30 jaar oud Ik ben 20 jaar oud of Ik ben 17 jaar oud ድማ ክትብል ትኽእል ኢኻ 5 ድማ ንርኢ ኣሕዋተይ Waar kom jij vandaan Waar kom jij vandaan ከበይ መፂኻ Ik kom uit Eritrea ክትብል ትኽእል ኢኻ Ik kom uit Afrika ክትብል ትኽእል ኢኻ ሽዑ Waar in Afrika እንተኢሎምካ ድማ Ik kom uit Eritrea ትብሎም Eritrea in Oost-Afrika ትብል dus of Ik kom uit Asmara ካብ ርእሲ ከተማ ናይ ኤርትራ መፅየ እንድሕር ደይፈሊጦማ ድማ Waar is Asmara ክብሉካ ይኽእሉ እዮም Waar ligt Asmara ወይ ድማ ኣበይኣ ዘላ ኣስመራ ይብሉኻ ማለት እዩ in Eritrea ድማ ትብሎም እምበኣረይ 6 ድማ ንርአ Spreek jij Nederlands Spreek jij Nederlands Ja een beetje እወ ቁሩብ ክትብል ትኽእል ኢኻ en ja goed Ik spreek goed ክትብል ድማ ትኽእል ኢኻ of nee nog niet goed Nee ik spreek nog niet goed ድማ ክትብል ትኽእል ኢኻ ዘይፉ ድማ ንርአ Werk jij of studeer je
Werk jij of studeer jij? Werk jij of studeer je? Werk je of studeer je? Dus ik werk, كتب تخليها of ik studeer geen werk ማለት እዩ ik werk እንተልካ ኣይትመሃርን ኢኻ ik studeer እንተልካ ድማ ኣይትሰርሕን ኢኻ of ወይ ድማ ik werk en studeer እንድሕር ኢልካ ከዓ ይሰርሕን ይመሃርን ኣብ ኔዘርላንድ ተምሃራይ ዳርጋ ዝበዝሒቱ ክሰርሕ ኣለዎ እንታይ እዩ ዘገድዶ እንድሕር ኢልካ እቲ ናብራ እዩ እቲ ናብራ ስለ ዝጽግሞ ከተመሃራይ እንተኾንካ ገንዘብ ዝበሃል የብልካን ካብቲ እትወሃቦ ሓገዝ ውሑድ ስለ ዝኾነ ኣብ ቤት ትምህርቲ ምስ ኣዕሩኽትኻ ዱካን ኬድካ ክትገዝእ ትደሊ እሞ ትስእን ስለዚ ድማ ሰብ ክሰርሕ ኣለዎ ወይ ናይ ምሸት ክሰርሕ ክኽእል ኣለዎ ወይ ቀዳመ ሰንበት ክሰርሕ ክኽእል ኣለዎ ብዘይ ተምሃሮ ከዓኒ እዛ ዓዲ ጠጠው ክትብል እያ ኩሉ ተምሃራይ ዳርጋ ብጥርሑ እዩ ዝሰርሕ ንሳቶም እዮም ከዓ ኩሉ ነገር ዘመሓድርዎ ዳርጋ ወይ ድማ ዝሰርሕዎ ስለዚ ድማ ik werk en studeer ክትብል ትኽእል ኢኻ ማለት እዩ ኣኽቲ ድማ ንርአ wat doe jij vandaag ሎሚ እንታይ ክትገብር ኢኻ wat doe jij vandaag ik werk vandaag ሎሚ ክሰርሕ ik blijf thuis ሎሚ ኣብ ገዛ ክኸውን እየ ወላ ሓንቲ የብለይን ኣብ ገዛ ክውዕል እየ ik ga naar school ወይ ድማ ናብ ትምህርቲ ክኸይድ እየ ትብል ትኽእል ኢኻ Acht, wat doe jij vandaag? Ik ga naar school. Ik blijf thuis. Of ik werk vandaag. ሎሚ ክሰርሐ ወይ ድማ ኣብ ገዛ ኮፍ ክብል እየ ወላ የብለይን ማለት እዩ ክልተ እናንተ ሳልሰይቲ ድማ ኢኻ naar school ቁጥሪ 8 ማለት እዩ ኢኻ naar school ናብ ትምህርቲ ክኸይድ እየ ነይኽ ድማ ንርኢ ኣሕዋተይ wat eet je graag? wat eet je graag? ብደስታ ክትበልዖ እትደሊ ነገር እንታይ እዩ ዝብላዕ ማለት እዩ ብደስታ ክትበልዖ ክራኽ ደስትነት እዩ ብደስታ ክትበልዖ ከለኻ wat eet je graag ik eet graag rijst ራይስ ማለት ሩዝ ማለት እዩ ik eet graag rijst ኣነ ሩዝ ብደስታ ይበልዖ ይበልዕ ik eet graag kip kip ማለት ደርሆ እዩ ik eet graag kip እንድሕር ኢልና ኣነ ደርሆ ብደስታ ይበልዓ ጣዕምቲ ስለ ዝኾነት ik eet graag pasta እንድሕር ኢልና ድማ ፓስታ ማለት ፓስታ ኢና ንብሎ ንሕና እውን ፓስታ ኢና ንብሎ dus ik eet graag pasta እንድሕር ኢሉ ኣነ ፓስታ ብደስታ ክበልዕ ደስ ይብለኒ እምበር ቁፅሪ 10 ንርአ drink je koffie of tea እንታይ ኢኻ ትሰቲ drink je coffee of tea ንስኻ ቡን ዲኻ ትሰቲ ዋላስ ሻሂ ዝብል ዘሎ እንታይ ኢኻ ትሰቲ dus ጥረ ሓደ ik drink coffee ik drink coffee of ik drink tea ወይ ድማ ik drink water ክትብል ትኽእል ኣብቲ ምርጫ ዘየለ ና dat betekent jij drinkt geen koffie je drinkt ook geen thee dus jij drinkt water ኣብዛ ሕቶ እዚኣ drink jij coffee of tea እንድሕር ኢሎምኻ ና of ik drink water እንድሕር ኢልካዮ ንሓደ ሰብ dat betekent automatisch jij drinkt geen koffie en thee ترديخوني أبزي عندي حر ما يدسات الكاي درينك فاتر ندحر الكاي نحر سب درينك ياي كوفي اوف تي ندحر لوكا فاتر ندحر الكايو درينك فاتر ندحر الكايو اوتوماتيك انتا يخون الله مسلكم انا كوفاي ستنية انان شاهد ما يستنية يخون الله مالتيو مبارح واتي نبزد متسلس نحلاف مبارح قطر حدد ما حجي نراه Wat leer je? እንታይ ኢኻ ትመሃር? Wat leer je? Ik leer Nederlands. Ik leer rekenen ወይ ድማ of ik leer nieuw woorden ወይ ድማ ሓድሽ ቃላት ይመሃር ኣለኹ Wat leer je? Ik leer Nederlands. Nederlands.
ወይ ድማ ኤክሌር ሬክኒን ድማ ሕሳብ ማለት እዩ ቁፅሪ ማለት እዩ ኤክሌር ሬክኒን ኦፍ ኤክሌር ኒው ዎርደን ወይ ድማ ኒው ዎርደን ክትብል ትኽእል ኢኻ ትበይ ድማ ንርአ vat doe je in de ochtend ንጉሆ ማለት እዩ ኦኽተን vat doe jij in de ochtend እንድሕር ኢሉካ ኣብ ንጉሆ እንታይ ኢኻ ትገብር ወይ ድማ ካብ ዓራትካ ምስ ተሳእኻ ንጉሆስ እንታይ ኢኻ ትገብር ik sta vroeg op ቁፅሪ 2 ኢና ዘለና ik sta vroeg op ንጉሆ ኣንጊሄ ይትስእ ማለት እዩ vroeg ኣንጊሄ ማለት እዩ ኣብ ትሕቲኣ ik drink coffee ኣንጊሄ ይትስእ ሽዑ ik drink coffee ቡን ይሰቲ dan ik ga naar werk ሽዑ ናብ ስራሕ ይኸይድ ik sta vroeg op ik drink koffie en ik ga werken ሽዑ ናብ ስራሐይ ከይደ ይሰርሕ ማለት እዩ wat doe je in de ochtend ንሱ ቀልጢፉ ይትስእ ኣንጊሄ ይትስእ ኮፊ ይሰቲ ገሊኡ ሰብ ብዘይ ኮፊ ክዛወር ዘይክእል ሰብ የለ ኣሎ ኮፊ ከይሰተየ ክሰርሕ ኣይክእልን ማለት እዩ ርእሱ ሕውዝዝ ዝብሎ ሰብ ኣሎ ብዙሕ ማለት እዩ እቲ ናይ ማሽን ኮፊ ማለት እዩ መቸም ናይ ዓድና ኮፊ ክትሰተይ ትኽእል ንጉሆ ግዜ ስለ ዘድልየካ ማለት እዩ ik sta vroeg op ik drink koffie ማሽን ኮፊ ኦቶማት en dan ga ik werken ሽዑ ከይደ ይሰርሕ ድሪ ድማ ንርአ ሰለስተ ga jij werken vandaag ሎሚ ዓንትስ ክትሰርሕ ዲኻ ሎሚ ከይድካ ክትሰርሕ ዲኻ ga jij werken vandaag ሎሚ ክትሰርሕ ክትከይድ ዲኻ ይብላ ኣሎ ja ik ga werken ja ik ga werken of nee ik ben vrij of nee ik ben vrij en misschien ወይ ድማ ምሽኪን ክትብል ትኽእል ኢኻ ገለገለ ሰባት ኣለዉ ሰዓቶም ዘይፍለጥ ኩሉ ግዜ ዝፅውዕዎም ኣብ ዝተፀውዕሉ ይኸዱ ድዩስ እዚኣቶም ምስኪን ክብሉ ይኽእሉ ወይ ድማ ሄላስ ዝበሃሉ ሰባት ኣለዉ ኣብ ገለገለ ትካል ኣለዉ ኤስኤምኤስ ሰዲዶም ወይ ድማ እንታይ ይብሉኻ ናይ vandaag ሄላስ ከይንበርክ ይብሉኻ ሎሚ ስራሕ የለን ይቕረይታ ይብሉኻ ማለት እዩ ድዩስ ንሳቶም እንታይ ክብሉ ይኽእሉ ኩሉ ግዜ ምስኪን ክብሉ ይኽእሉ እዮም ማለት እዩ ga jij werken vandaag ja ik ga werken nee ik ben vrij en misschien ክብሉ ይኽእሉ እዮም ga jij werken ik werk altijd dus ኣነ ኩሉ ግዜ ዝሰርሕ ናተይ ስራሕ ዋላ ስራሕ ደየለ ኢኻ ትኸይድ ናብቲ ስራሕ ማለት እዩ ኮፍ ኢልካ ቡን ትሰቲ dus ga jij werken vandaag dus ik ja ik ga werken ik werk altijd dus sommige kunnen zeggen ik ben vrij sommige misschien dus vierde man ኣሕዋተይ ben jij thuis ንስኻ ኣብ ገዛ ዲኻ ዘለኻ ben jij thuis ja ik ben thuis of nee ik ben buiten ድማ ክትብል ትኽእል ኢኻ ja ik ben thuis ተይልካ ኣብ ገዛ ኣለኻ ማለት እዩ nee ik ben buiten ተይልካ ኸዓ nee ኣነ ኣብ ገዛ ኣለኹን ኣብ ግዳም እየ ዘለኹ ማለት እዩ ወይ ድማ ik ben op werk ik ben op werk ድማ ክትብል ትኽእል ኢኻ ኣነ ኣብ ስራሕ ኣለኹ 4 ben jij thuis ተይሉካ ik ben op werk ትብል ኣብ ስራሕ እንተለኻ ማለት እዩ 5 ድማ ንርአ vind je dat leuk ጽቡቕ ረኺብካዮ ዲኻ ንኣብነት ስራሕካ ብዛዕባ ስራሕካ እንተኮይኑ ይኸውን ይኽእል እዩ vind je dat leuk of ብዛዕባ እንድሕር ወፂኹም ሻሂ ሰቲኹም ከመይ ረኺብካዮ vind je dat leuk of vind je dat leuk ከመይ ረኺብክዮ ወይ ድማ ክትብል ትኽእል ኢኻ ja dat vind ik leuk ja dat vind ik leuk of ja heel leuk super leuk ክትብል ድማ ትኽእል ኢኻ ወይ ድማ እንተ ዘይፈቲኻዮ nee niet echt dus dat betekenis dat was niet echt leuk of niet saai ድማ ክትብል ትኽእል ኢኻ vind je dat leuk ja dat vind ik leuk
Ja, heel leuk. Of nee, niet echt. ويدما niet echt كتبت خليها كتر شدش دما نرحواتي هبيه تايت جيزي على كادو هبيه تايت جيزي سي على كادو يا إكهب تايت هو جيزي لاني كتبت خليها يا إكهب تايت أوف Nee, ik heb geen tijd. Duma, كتبت خليها. Nee, ik heb geen tijd. كتبت خليها. heb jij tijd? Nee, ik heb geen tijd. Of straks wel. ويدما دحراي كهلوني إيو مالتيو straks wel. دما كتبت خليها. شو حتى دما نرى أحواتي بلياي كوفي بلياي كوفي بون تدلدي خا مالتيو بلياي كوفي يا خراخ بدستا بدستا بجاخي كتبلات خليها يا خراخ اوف ني دانكير آية دلني يغني الله مالتيو ني دانكير اوف مشخين لاتر ويدما ምናልባት ዳሕራይ ትብል ኣለኻ ማለት እዩ ምስኺን ምናልባት ማለት እዩ ላተር ከዓኒ ዳሕራይ ማለት እዩ dus wil jij koffie ምስኺን ላተር ምናልባት ዳሕራይ ኣኽቲ ድማ ንርአ kun jij mij helpen kun je mij helpen ክትሕግዘንስ ትኽእል ዶ እዩ ዝብል ዘሎ kun je mij helpen ja natuurlijk tuurlijk ja tuurlijk of ja even ويدما يا إيف ديش أبسرحنا can you my help يبلخا تسرح تصنح نجار تسرح تصنح ديش انتي تبلوم يا إيف وقتي إيف ويدما انت زي بالله دهونا خا يتيرلك يا تيرلك يبلوم مالتيو ويدما يسرح ندحرا لخنو عليك يا إيف وقتي إيفي يبلوم مالتيو can you my help ማር ኣብ ዳንጀር እንተኾይኑ ወይ ድማ ሓደገኛ እንተኾይኑ ግን ኩሉ ግዜ ናትካ ትገድፎ ክግደፍ ዝከኣል እንተኾይኑ ድሽ can you my help እንተኢሉካ ሓደ ሰብ ኩሉ ግዜ ሓደገኛ እንተኾይኑ እቲ ነገር ኩሉ ግዜ ክትሕግዝ ኣለካ ማለት እዩ ወይ ድማ can you my help እንተኢሉካ ሶሪ ኖ ኒድ ትብሎ ከዓ ትኽእል ኢኻ ሕጂ ኣይከኣልን እዩ ናይ ባዕለይ ስራሕ ኣለኒ ማለት እዩ ሶሪ ኖ ኒድ ሕጂ ኣይከኣልን እዩ ማለት እዩ نيخ ድማ ንርኢ ኣሕዋተይ ብኽራይብ የሄት ተረዲእኻዮ ዲኻ ብኽራይብ የሄት ገለ ነገር ዘይተረዳእካ ነገር ሓደ ባስካ እንድሕር ሂቡካ ንኣብነት እንተዘይተረዲእኒ ብኽራይብ የሄት ክብሎ ይኽእል እየ ነቲ መሳርሕተይ ንሱ ድማ ያ ik begrijp het እወ ተረዲእዮ ኣለኹ en beetje ወይ ድማ beetje ተረዲእኻዮ ዶ ብኽራይብ የሄት እንተኢሉካ Ja, ik begrijp het. Of in beetje ማለት ዋ ቁሩብ ተረዲእ ኣለኹ ከም ዝመስለኒ ማለት እዩ of nee nog niet ወይ ድማ ተዘይተረዲእካ ድማ nee nog niet ትብሎ ቁፅሪ 10 ድማ ንርአ is dat goed ፅቡቕ ድዩ ማለት እዩ is dat goed ja dat is goed እወ dat is goed. Of dat is prima. ويدما dat is prima. تبلو is dat goed هيلوكا dat is prima. ويدما nee dat is niet goed. Nee dat is niet goed. Is dat goed هيلوكا صبوت تزيرخيبكايو nee dat is niet goed تبلو بارحواتي نتنزم مزا نخيد ሕጂ ድማኒ 10 ሕቶታት ብሓፂር መልስታት ድማ ንርኢ ኣሕዋተይ ፍራኽ met minder antwoord mogelijkheden ግና ከዓኒ ሓፂር ማለት እዩ ቁጥሪ 1 ንርአ ኢን wat drink je graag እንታይ ኢካ ክትሰቲ እትደሊ ብደስታ ዋተር ክኾን ይኽእል ዋተር of tea of coffee ወይ ድማ ኮፊ ትብል Wat drink je graag? Thee.
Wat drink je graag? Ik drink graag thee. Ik drink graag water. Ik drink graag koffie. Maar الكاتملس حواي. Tweede maar, wat eet je in de ochtend? Ab nugoho انتي غاتبلع. Ik eet brood. Ik eet fruit. Ik eet niets of niks. Ik eet niks. Maar كتبت خليها. Wat eet je in de ochtend? Ik eet fruit of ik eet brood. Ik eet brood in de ochtend. Terwijl 3 man حواي. Hoe ga jij naar werk of school? Hoe ga jij naar werk of school? Ik ga met de bus naar werk. Ik ga met de bus naar school. Ik ga met de fiets naar werk. Ik ga met de fiets naar school. Of te voeten. Lopen betekent dat. Jij loopt naar werk. Jij loopt naar school. Dat betekent dus, jouw school of werk is heel dichtbij. Dus minuten lopen 10. Dus hoe ga je naar werk of school? Met de bus of fiets of met de auto. 4 manier. Wanneer sta jij op? Wanneer sta jij op? Betekent معاش gaat het is كمدك أسيخا مالتي wanneer sta jij op? Vroeg, normaal of laat. Vroeg betekent in Nederland 5 uur. Zeg maar 5 uur is vroeg. Normaal tijd is 6:30. Normaal tijd is 6:30. Volgens mij, hè? Volgens mij. Vroeg is 5 uur. Normaal tijd is 6:30, zeg maar. En laat is als jij 8 uur of 8:30 staat. ወይ 8 ሰዓት 8 ወይ 8 ሰዓት 8 ፈርቓን እንድሕር ተሲእኻ ላት ይበሃል ይከኣል ንጉሆ ማለት እዩ wanneer sta jij op vroeg of normaal of laat schrijf maar om de comment صحافي إخوة معاس تتسو dus ik sta meestal 6:30 dus normaal tijd denk ik dus 5 maar wat doe jij in de avond? Wat doe jij in de avond? TV kijken of lezen of slapen? Wat doe jij in de avond? Ik doe niks. Maar كتبت خليها. Dus jij kijkt TV. In de avond ik kijk TV. كتبت خليها. Of maar ik lees boek. Of ik slaap 30 minuten. Of ik slaap elke avond. Maar كتبت خليها. ካብ ስራሕ ደኺንካ ትመጽእ እሞ ቅሩብ ክትድቅስ ትኽእል ኢኻ ማለት እዩ Wat doe jij in de avond? TV kijken of lezen of slapen. ሰለስቲኡ ክትብል ትኽእል ኢኻ of ik sport ድማ ክትብል ትኽእል ኢኻ ትምህርቲ ናብ ናይ ስፖርቲ ትምህርቲ ይኸይድ ማለት እዩ ዘስ ድማ ንርአ var ben jij nu ኣበይ ኣለኻ ሕጂ var ben je nu ሕጂ ማለት እዩ var ben je nu thuis op werk of buiten thuis op werk of buiten ik ben thuis ik ben op werk ik ben buiten ድማ ኢልካ ክትመልስ ትኽእል ኢኻ ማለት እዩ 7 ድማ ንርአ hoe voel jij nu hoe voel jij nu ከመይ ይስማዓካ ኣሎ ኣብዚ ሕጂ ግዜ hoe voel jij nu nog een keer jij dus hoe voel jij nu blij moe rustig blij ይስማዓካ ደሎ ik voel hoe voel je nu voel jij nu moe of rustig of blij ኣብ ውሽጢኻ እንታይ ይስማዓካ ኣሎ ተሓጒስካ ኣለኻ ደኺሙካ ኣሎ ወይስ ጸጥ ኢሉካ ኣሎ ጸጥ ማለት በይንኻ ክትኮን ከለኻ ሓደ ሓደ ግዜ
ጸጥ ክትብል ትደሊ ኢኻ ማለት እዩ። ምስ ደኸምካ ክትብሎ ትደሊ እዩ። Hoe voel jij nu? Blij, moe of rustig? 8 ድማ ንርአ Wat leer je nu? እንታይ ትመሃር ኣለኻ ሕጂ? Wat leer je nu? Nederlands, rekening of iets anders? Wat leer je nu? Nederlands. Wij leren Nederlands. 9 ድማ ንርአ Wat eet je graag? እንታይ ኢኻ ክትበልዕ ማራት ትደልዮ? ብደስታ ክትበልዖ ትደሊ? Rijst, ik eet graag rijst. Ik eet graag pasta. Ik eet graag brood ድማ ክትብል ትኽእል ኢኻ። ቁጥሪ 10 ድማ ንርአ Wat drink je bij eten? ክትበልዕ እንከለኻስ እንታይ ትሰቲ? ኩሉ ግዜ መቸም ሰብ ክበልዕ እንከሎ ዝስተኻ ይቐርብ እዩ። Wat drink je bij eten? Water of sap of frisdrank? ማይ ዲኻ ትሰቲ ወይስ ሳፕ ወይ ድማ frisdrank ዝሑል ዝስተዩ? Ik drink water. Ik drink sap bij het eten. Ik drink water bij het eten. Of frisdrank. Ik drink frisdrank bij het eten. ድማ ክትብል ትኽእል ኢኻ። ባር ኣሕዋተይ ናብተን ዝመጻ ንቐጽል። እምበር ቁጥሪ 1 ድማ ንርኢ ኣሕዋተይ Wat doe jij in het weekend? ኣብዚ ሰሙን ኣብ ቀዳመ ሰንበት እንታይ ትገብር? Wat doe jij in het weekend? Rusten ተረጋጊኻ ዲኻ ኮፍ ትብል ኣብ ገዛኻ? ፋሚሊ bezoeken ስድራቤት ዲኻ ትበጽሕ? of werken ክትብል ትኽእል ኢኻ። In het weekend bezoek ik mijn familie. of in het weekend werk ik ድማ ክትብል ትኽእል ኢኻ። ኣነ ይሰርሕ ik werk in het weekend ድማ ክትብል ትኽእል ኢኻ። Dus wat doe jij in het weekend? In het weekend ik werk. Of ik werk in het weekend. 2 ድማ ንርአ Hoe vaak sport je? ክንደይ ግዜ ስፖርት ትገብር? ክንደይ ግዜ ነብስኻ ተንቀሳቐስ ማለት እዩ። Hoe vaak sport je? Vaak ብዙሕ ግዜ ማለት እዩ። Soms ሓደ ሓደ ግዜ። Nooit ድማ ሓደ መዓልቲ ዋላ ከይድካ ደይትፈልጥ። Nooit ዋላ ሓደ መዓልቲ ከይደ ኣይፈልጥን እየ ክትብል ትኽእል ኢኻ። Hoe vaak sport je እንተኢልኩ ሓደ ሰብ Vaak ብዙሕ ግዜ ትኸይድ ትኾንካ። Soms ሓደ ሓደ ግዜ ትኸይድ ትኾንካ። Nooit ድማ ከይደ ኣይፈልጥን እየ። እቲ እንዳ ስፖርት ኸማን ሂዮ ኣይፈልጥን እየ ማለት እዩ ብሓፂሩ። 3 ድማ ንርአ Sorry waar ga jij vaak naartoe? ናበይ ትኸይድ ብዙሕ ግዜ? Waar ga jij vaak naartoe? Winkel ናብ ድኳን ዲኻ ብዙሕ ግዜ ትኸይድ? of werk ስራሕ እዩ። School ወይ ድማ ቤት ትምህርቲ። Waar ga jij vaak naartoe? ናበይ ኢኻ ብዙሕ ግዜ ትኸይድ? Ik ga vaak naar winkel. of ik ga vaak naar werk. Ik ga vaak naar school. ወይ ድማ naar school. 4 ድማ ንርአ Wat gebruik je elke dag? እንታይ ኢኻ elke dag ትጥቀም? መዓልታውስ እንታይ ትጥቀም? Wat gebruik je elke dag? Telefoon, internet of tv? Wat gebruik je elke dag? እንታይ ኢኻ መዓልታው ትጥቀም? Ik gebruik meestal telefoon. Dus ik gebruik, ja vaak eigenlijk, vaak telefoon. Dus ik gebruik vaak internet zelfs. Zonder internet, ik kan niet echt telefoon gebruiken. Ik kan wel, maar moeilijk. Ja, moeilijk. En tv. Ik kijk ook soms tv. Dus wat gebruik je elke dag? Ik gebruik elke dag telefoon. Of ik gebruik elke dag internet. Ik gebruik elke dag tv ድማ ክትብል ትኽእል ኢኻ። 5 ድማ ንርኢ ኣሕዋተይ Wat vind je leuk?
حمشة ድማ ንርኢ ኣሕዋተይ ባት ፊንችየ ሉክ እንታይ ኢኻ ጽቡቕ ትረኽቦ ካብዚኣቶም ሙዚክ ቫንደለ ኦፍ ኮከ vat vind je leuk om te doen ክትገብሮም ትደሊ እንታይ እዮም ik vind muziek leuk of ik vind wandelen leuk wat vind je leuk ik vind koken leuk ድማ ክትብል ትኽእል ኢኻ ሙዚክ ማለት ሙዚቃ ማለት እዩ ቫንደለ ሸናዕ ምባል እዩ ሸነን ኣብ ጎደና ኣብ ጫካ በረኻ ኣብ መናፈሻ ፓርኪንግ ከዓ ሸናዕ ክትብል ትኽእል ኢኻ ማለት እዩ dus wat vind je leuk wandelen of koken koken ድማ ምግቢ ምስራሕ ማለት እዩ ወይ ድማ ሙዚክ ምስማዕ dus ik vind wandelen leuk ድማ ዳበልካ ትምልሰሎ ማለት እዩ ዘስ ድማ ንርኢ ኣሕዋተይ wat eet je s'avond ናይ ምሸት እዩ s'avond ድኹም ደሎ s'avond እንታይ ኢልካ ናይ ምሸት wat eet je s'avond waarom eten ውዑይ ዝብላዕ ዲኻ ትበልዕ of soup of brood waarom eten ማለት ውዑይ ዝብላዕ ማለት እዩ soup ፀብሒ ዝስተ እዩ brood ከዓኒ ባኒ እዩ dus wat eet je s'avond እንታይ ኢልካ ik eet s'avond brood ክትብል ትኽእል ኢኻ ik eet s'avond brood of soup of waarom eten እንዳበልካ ክትመለስ ትኽእል ኢኻ ዘይፊ ድማ ንርአ wat doe je als jij moe bent እንድሕር ደኺምካ ማለት እዩ wat doe je als jij moe bent እንድሕር ደኺምካስ እንታይ ትገብር ይብለካ ኣሎ slapen ik slaap als ik moe ben of rusten ኮፍ ትብል ማለት እዩ ርስቱ ክትኸውን ነብስኻ ተሓፂብካ of zitten ድማ በቃ ኣብ ሳሎን ኮፍ ምባል እዩ dus telefoonካ ትጥቀም ማለት እዩ ዝኾን ደሎ wat doe je als jij moe bent als ik moe ben slaap ik of ክትብል ትኽእል ኢኻ of rusten of zitten ik zit gewoon ወይ ድማኒ ኣኽቲ ድማ ንርአ wie zie jij vaak ንመን ትሪኦ ብዙሕ ግዜ wie zie jij vaak familie vrienden of collega's ብዙሕ ግዜ ትሪኦም ሲ familie ድዮም vrienden ድዮም collega ik zie vaak mijn collega's ik zie vaak mijn vrienden of ik zie vaak mijn familie ክትብል ትኽእል ኢኻ ነይኽ ድማ ንርአ wat neem jij mee naar buiten ካብ ገዛኻስ እንታይ ኢኻ ትማላእ ኩሉ ግዜ ናብ ደገ ባውተ ደገ ማለት እዩ ቢነ ኣብ ውሽጢ ገዛኻ እዩ wat neem jij mee naar buiten jouw telefoon jouw sloot of taas ik neem altijd mijn sloot ik neem altijd mijn telefoon ik neem altijd mijn taas ድማ ክትብል ትኽእል ኢኻ wat neem jij mee naar buiten of ik neem alles telefoon sloot en taas ድማ ክትብል ትኽእል ኢኻ 10 wat doe jij eerst in de ochtend wat doe je eerst in de ochtend opstaan douchen ontbijten wat doe je eerst opstaan je moet opstaan eerst dan douchen of dan ontbijt نقدم كل جزء ودي إيش in de ochtend حلكا نسخة قدمت تسيخا كاب عراتكا opstaan شعو دوشة تقبر شعو ontbijt تبلع قرصي تبلع مالتيو مباري نقصل أحواتي مباري حواتي حجيغا زين رأيين Hoe is het weer vandaag? Hoe is het weer vandaag? እንድሕር ኢልካ ከመይ ኣሎ ሎማዓንቲ ኩነታት ኣየር ማለት እዩ ዞንግ regen achtig en koud
زون خندحليلكا زون وصيلو مالتيو صحاي ريخن اخت خندحليلكا خا ماي يهرم كافا عينت ماي مالتيو ان كاود ندحليلكا خا قري مالتيو تبين بقى نراه هبي هونجر ጥሜት ኣለካ ድዩ ማለት እዩ ህብያይ ሆንገር ጠሚኻ ኣለኻ ዲኻ ያ ኢን ቤቸ ክትብል ትኽእል ኢኻ ያ ፊል ክትብል እውን ትኽእል ኢኻ ብዙሕ ኣለኒ ማለት እዩ ነይ ኒት ድማ ክትብል ትኽእል ኢኻ ህብያይ ሆንገር ያ ኢን ቤቸ ቤቸ ማለት ቁሩብ ማለት እዩ እወ ቁሩብ ኣለኒ ትብል ኣለኻ ማለት እዩ ያ ፊል እንድሕር ኢልካ ኸኣ ያ ብዙሕ ኣለኒ ማለት እዩ ብዙሕ ጠምየ ኣለኹ ናይ ኒት እንድሕር ኢልካ ኸኣ ናይ ኣይጠመኹን የብለይን ማለት እዩ ድሪ ድማ ንርኢ ኣሕዋተይ ህብያይ ዶርስት ዶርስት ማለት ፅምኢ እዩ ፅምኢ ህብያይ ዶርስት ተይሉካ ፀሚእኻ ኣለኻ ዲኻ ማለት እዩ ያ ኢክቫል ቫተር ክትብል ትኽእል ኢኻ እወ ማይ ይደልየ ኣለኹ ኦፍ ያ ኢን ቤቸ ወይ ድማ እወ ግን ቁሩብ እዩ ማለት እዩ ቁሩብ እዩ ኒት ኢርኽስ ኣይኮነን ማለት እዩ ወይ ድማ ናይ ኒት ክትብል ከዓ ትኽእል ኢኻ ህብያይ ዶርስት ናይ ኒት ትብል ፊር ድማ ንርአ ቫት ድሪንክየ ኑ ቫት ድሪንክየ ኑ ቫተር ተይ ኦፍ ኮፌ ቫት ድሪንክየ ኑ ኤግ ድሪንክ ቫተር ኦፍ እንድሕር ሻሂ ትሰቲ ኣለኻ ኸኣ ኤግ ድሪንክ ተይ እንድሕር ቡን ትሰቲ ኣለኻ ኸኣ ኤግ ድሪንክ ኮፊ ትብል ማለት እዩ ቫት ድሪንክየ ኑ ኤግ ድሪንክ ቫተር ኤግ ድሪንክ ቫተር ፋይቭ ድማ ንርአ ቫት ኢትየ ኑ ቫት ኢትየ ኑ ብሮድ ባኒ ፍራውት ፍሩታ ራይስት ሩዝ ማለት እዩ vat ietsje nu ik eet brood ik eet fruit of ik eet rijst ክትብል ኢልካ ክትምልስ ትኽእል ኢኻ ሽዱሽተ ድማ ንርኢ ኣሕዋተይ ስታየይ ፍሩኽ ኦፕ ንጎሆ ዲኻ ትትስእ ስታያይ ፍሩኽ ኦፕ ኣንጊኻ ዲኻ ትትስእ ያ ኣልታይድ ክትብል ትኽእል ኢኻ ያ ኣልታይድ ተይልካ ኩሉ ግዜ ማለት እዩ ስታያይ ፍሩኽ ኦፕ ያ ኣልታይድ ወይ ድማ ስታያይ ፍሩኽ ኦፕ ተኢሎምካ ሶምስ ሓደ ሓደ ግዜ ኣልታይድ ኩሉ ግዜ ንጎሆ ይትስእ ማለት እዩ ነይ ላት እንድሕር ኢልካ ከኣኒ ስታያይ ፍሩኽ ኦፕ ነይ ላት እንድሕር ኢልካ ከዓ ኩሉ ግዜ ደንጊኻ ትትስእ ማለት እዩ ፍሩኽ ዘይኮንካስ ሰዓት 8 9 ወይ ድማ 7 ፈርቓን ትትስእ ማለት እዩ ድሽ ነይ ላት ኤክስታ ላት ትብል ማለት እዩ ዘይፍ ድማ ንርአ ኻያይ መትደቡስ ኻያይ መትደቡስ ንስኻሲ ብባስ ዲኻ ትኸይድ ማለት እዩ ኻያይ መትደቡስ ብባስ ዲኻ ትኸይድ ናርቨረ ክኸውን ይኽእል ናብ ካልእ ነገር እውን ኻያይ መትደቡስ ያ ፋክ እወ ብዙሕ ግዜ ወይ ድማ ኻያይ መትደቡስ ሾሙስ ድማ ክትብል ትኽእል ኢኻ ወይ ድማ ኻያይ መትደቡስ ናይ ኖይት ድሽ ወይ ድማ ጠቕሊለ ኸይደ ኣይፈልጥን እየ ክትብል ትኽእል ኢኻ ኻያይ መትደቡስ ያ ፋክ ኻያይ መትደቡስ ሾሙስ ኻያይ መትደቡስ ናይ ኖይት ክትብል ትኽእል ኢኻ ኣኽቲ ድማ ንርአ ኻያይ መተፊት ብፊትስ ዲኻ ትኸይድ ያ ኤልክዳኽ ኻያይ መትፊት ሾሙስ ሓደ ሓደ ግዜ ወይ ድማ ናይ ኖይት ኻያይ መትደፊት ናይ ኖይት ድማ ኢልካ ክትምልስ ትኽእል ኢኻ ሰለስተ ዓይነት መልሲ ከከም ኩነታቱን ከከም ንስኻ ናትካ መልስን ክትህበሉ ትኽእል ኢኻ ነይኽ ድማ ንርአ ሎፔይ ናር ሃውስ
ሎፒየናር ሃውስ ብተይክን ናብ ገዛኻ ብእግርኻ ዲኻ ትኸይድ ማለት እዩ ሎፒየናር ሃውስ ያ ሶሙስ እወ ሓደ ግዜ ኦፍ ነይ መደ ቡስ ወይ ድማ ነይ ኣይኮንኩን ምት ደ ቡስ ብባስ እየ ዝኸይድ ማለት እዩ ወይ ድማ ያ ኤልክዳኽ ሎፒየናር ሃውስ ያ ኤልክዳኽ ወይ ድማ ነ መደ ቡስ ኦፍ ያ ሶሙስ ክትብል ትኽእል ኢኻ ዓሰርተ ድማ ንርአ ቤንያይሙ ደኺምካ ዲኻ ቤንያይሙ ደኺምካ ዲኻ ዘለኻ ያ እንበይቼ ያ ሄልሙ ያ እንበይቼ እንተኢልካ እወ ቁሩብ ደኺመ ኣለኹ ማለት እዩ ያ ሄልሙ እንድሕር ኢልካ ከዓኒ ብጣዕሚ ደኺመ ኣለኹ ናይ ኒት እንድሕር ኢልካ ከዓ ኣይደኸምኩን ማለት እዩ እምበር ኣሕዋተይ ንቐፅል እምበር ኣሕዋተይ እዚአን ድማኒ 10 ሕጂ ከዓ ክንሪአን ኢና ምስ ሓፀርቲ መልስታት ማለት እዩ ቁፅሪ 1 hebjij werk vandaag ja nee of misschien misschien ወይ ድማ ja ik heb werk nee ik heb geen werk of misschien misschien ድማ ክትብል ትኽእል ኢኻ ትበይ ድማ ንርአ ክልተ heb jij school vandaag ja ik heb school nee ik heb geen school of misschien misschien ድማ ክትብል ትኽእል ኢኻ ድሪ ድማ ንርአ wat doe jij vanavond ሎሚ ምሸታ ክትገብር ኢኻ wat doe jij vanavond tv kijken lezen of slapen ik ga lezen ik ga tv kijken of ik ga slapen ክትብል ትኽእል ኢኻ ኢልካ ክትምልስ ትኽእል ኢኻ ፊር ድማ ንርአ kijk jij tv ቲቪ ትርኢ ዲኻ kijk jij tv ያ ሸሙሽ እወ ሓደ ግዜ ኦፍ ያ elke dag ወይ ድማ እወ ኩሉ ግዜ elke dag መዓልታዊ ማለት እዩ elke dag ወይ ድማ nee nooit ik kijk nooit naar tv ክትብል ትኽእል ኢኻ ማለት እዩ እምበኣረይ 5 ድማ ንርአ luister jij muziek ሙዚቃ ሰምዕ ዲኻ luister jij muziek ያ elke dag እወ ኩሉ ግዜ መዓልታዊ ወይ ድማ ሸሙሽ ሓደ ግዜ ወይ ድማ nee nooit ሰሚዐ ኣይፈልጥን እየ ድማ nee en nooit ክትብል ትኽእል ኢኻ 6 ድማ ንርአ 6 heb jij een telefoon ቴሌፎን ኣለካ ድዩ ja ik heb een telefoon of nee ik heb geen telefoon of ja 2 ድማ ክትብል ትኽእል ኢኻ እወ ክልተ ኣለኒ heb jij een telefoon ja ik heb 2 telefoon ik heb 2 telefoon of nee ik heb geen telefoon of ja ik heb ወይ ድማ ja ik heb ክትብል ትኽእል ዘይፍ ድማ ንርአ is jij telefoon nieuw ናትካ ቴሌፎን ሓዳሽ ድያ is jij telefoon nieuw ja of nee en beetje nieuw ማለት ከዓኒ ዓመት ወይ ፍርቂ ዓመት ተገይራ beetje nieuw ዳርጋ ኒው ያ ማለት እዩ beetje nieuw is jouw telefoon nieuw ja een beetje nieuw katmilles 8 ድማ ንርአ gebruik je internet ትጥቀም ዲኻ ኢንተርኔት ማለት እዩ ያ fuck of soms ወይ ድማ nee nooit ክትብል ትኽእል ኢኻ nooit gebruik je internet ja fuck ዝበዛሕና ንጥቀም ኢና dus ja fuck ik gebruik internet ክትብል ትኽእል ኢኻ ነይኸ ድማ ንርአ bel jij vaak ብዙሕ ግዜ ትድውል ዲኻ bel jij vaak ja fuck እወ ብዙሕ ግዜ of soms ወይ ድማ ሓደ ግዜ bel jij vaak
soms ወይ ድማ ነይ nooit ik bel nooit ክትብል ድማ ትኽእል ኢኻ እምበኣረይ 10 ንርአ ስቱርያይ ብሬኽት ማለት መሰጅ እዩ ኢሜይል ክትፅሕፍ ከለኻ ወይ ድማ ኤስኤምኤስ ክትፅሕፍ ከለኻ ብሬኽት ስቱርያይ ብሬኽት ያ elke dag of soms እወ መዓልታዊ ወይ ድማ ሓደ ግዜ ወይ ከዓኒ ነይ nooit ik stuur nooit bericht ወይ ድማ ብሬኽት ሰዲዳ ኣይፈልጥን እየ ኤስኤምኤስ መሰጅ ሰዲዳ ኣይፈልጥን እየ ድማ ክትብል ትኽእል ኢኻ እምበር ኣሕዋተይ ንቐፅል እምበር እዚአን ድማ ንርኣየን ኣሕዋተይ ቤንያይ ብላይ ሕጉስ ዲኻ ማለት እዩ ያ ሄል ብላይ እወ ኣነ ኣዝየ ሕጉስ እየ ኢንቤቼ ወይ ድማ እወ ቁሩብ ወይ ድማ ነይ ክትብል ትኽእል ኢኻ ቤንያይ ብላይ ያ ሄል ብላይ ትበይ ድማ ንርአ ቤንያይ ቦስ ሓሪቕካ ኣለኻ ዲኻ ቤንያይ ቦስ ያ ቤቼ ወይ ድማ ሶምስ ቤንያይ ቦስ ሶምስ ሓደ ግዜ ይሓርቕ ወይ ድማ ነይ ኢቤን ነይ ክትብል ትኽእል ኢኻ ወይ ድማ ያ ሶምስ ወይ ድማ ሓደ ግዜ ድሪ ድማ ንርአ ቤንያይ ርስቱኽ ርጉእ ዲኻ ቤንያይ ርስቱኽ ንስኻ ርጉእ ዲኻ ያ ወይ ድማ ሶምስ ኦፍ ነይ ድማ ክትብል ትኽእል ኢኻ ቤንያይ ርስቱኽ ያ ik ben rustig ያ ik ben rustig ፊር ድማ ንርአ ቤንያይ zenuwachtig ያ een beetje እወ ወይ ቁሩብ ወይ ድማ ያ ፊል ብዙሕ ኦፍ ነይ ik ben niet ድማ ክትብል ትኽእል ኢኻ እምበኣረይ 5 ድማ ንርኣያ voel jij goed ፅቡቕ ዶ ይስማዓካ እዩ voel jij goed ያ goed redelijk ቁሩብ ደሓንየ ኦፍ ነይ niet ik voel niet goed ድማ ክትብል ትኽእል ኢኻ እምበኣረይ ሰስ ድማ ንርአዮ ፊንችየ ዲት ሙይለክ ከቢድ ዲኻ ረኺብካዮ ማለት እዩ ፊንችየ ዲት ሙይለክ ያ ኢንቤቼ እወ ቁሩብ ኦፍ ያ ሄል ሙይለክ ከቢድ ማለት እዩ ሙይለክ ማለት ከቢድ ማለት እዩ dus ፊንችየ ዲት ሙይለክ ያ ኢንቤቼ እወ ቁሩብ ከቢድ እዩ ኦፍ ያ ሄል ሙይለክ ወይ ድማ እወ ኣዝዩ ከቢድ እዩ ወይ ከዓ ነይ het is niet moeilijk ድማ ክትብል ትኽእል ኢኻ እምበኣር ሰይፊ ድማ ንርአ ፊንችየ ዲት ማክለክ ከዓኒ ቀሊል ማለት እዩ ቀሊል ፊንችየ ዲት ማክለክ ያ ማክለክ ክትብል ትኽእል ኢኻ ወይ ድማ ሶምስ ሓደ ግዜ ቀሊል እዩ ወይ ከዓ ነይ ኒት ማክለክ ነይ ኒት ማክለክ ድማ ክትብል ትኽእል ኢኻ እምበኣር ኣኽቲ ድማ ንርአ ቬልያይ ኡፍነ ክትላመድ ትደሊ ዶ ልምምድ ትደሊ ዶ ቬልያይ ኡፍነ ያ ኽራኽ ኦፍ ምሽኺን ምናልባት ኦፍ ነይ ik wil geen oefenen ወይ ድማ ነይ ክትብል ትኽእል ኢኻ ነይኺ ድማ ንርአ hebjij een vraag ሕቶስ ኣለካ ድዩ ማለት እዩ hebjij een vraag ያ een vraag እወ ሓንቲ ሕቶ ኣለሃኒ ያ een vraag ኦፍ ወይ ድማ ያ ፊል ፍራኽን ብዙሓት ማለት እዩ ወይ ድማ ፊል ከዓ ብዙሕ እዩ ስለዚ እወ ብዙሕ ሕቶታት ኣለኒ ወይ ከዓ ነይ ik heb geen vraag ወይ ድማ hebjij vraag nee ik heb geen vraag of ja een vraag of ja veel vragen ክትብል ትኽእል ኢኻ
10 بقى نرى زال إكياي هلبا كحجزك استدل ديخا زال إكياي هلبا يا خراخ مشخين أوف ناي دانكيه ويدما ناي دانكي بالكتولة تخليخا زال إكياي هلبا يا خراخ هراي بدستا ويدما مشخين منالبا ويكأني دانكيه الكا كتعصو تخليخا مباري قريبنا ينا حواتي قصل امبارح حواتي ازين دما نرأيين قطر حدا إيتشي فلس سقا استبلع ديخا فلس مالت سقا مالتيو سلازي إيتشي فلس ندحري لكا سقا استبلع ديخا مالتيو يا فاك يا بزح قزيه شو مش حدا قزيه مالتيو اوف ناي نويت ويدما ناي نويت كتبل تخليخا بليعه أيفلت نية مالتيو إيتشيفلس يا بزح قزيه فاك شومش حدا قزيه ناي نويتل كان غا ناي بليعه أيفلت نية مالتيو كلتا دمان رحواتي إيتشيفيس عسا بليعها تفلت ديخا مالتيو إيتشيفيس عسا تبلع ديخا يا هو يبلعه شومش حدا قزيه ناي ايك اتخين فيس ويدما ايك اتخين فيس تبل ناي تريد ما نرى حواتي ايتشي خرونتن مالت احملت مالتيو احملتي ايتشي خرونتن تبلع ديخا احملتي تبلع ديخا مالتيو يا الكداخ تبل تخليخا شومش حدا قزيه دما ويدما ناي نيت ايك اتخين خرونتن خرونتن دما كتبل تخليخا 4 دما نرى حواتي كوكياي زلف بعلغا دو تسرح تصبحي كوكياي زلف بعلغا دما قبخا تسرح يا فاك يا بزح قزيه اوف شومش اوف ناي نويت عدي ويا حواتي بزح قزيه يقورو اوين كتبل تخليخا كوكياي سلف ناي نويت ويدما ناي نويت ويدما يا فاك بزح قزيه بعلي يسرح ويدما شومش كتبل تخليخا كتر حمشة دما نرى إيتشي تياوش أبقزادو تولع إيتشي تياوش يا إيك إتياوش كتبل تخليخا شومش ويدما حدا قزيه ويدما ناي نويت إيك إتباوته دما كتبل تخليخا أنا أبدي جايبلع مالتيو إيك إت فاك باوته زيز دما نرى خاياي مورخة وركا صباح كتسرح ديخا يا إخا مورخة وركا أوف ناي إخا نيت وركا أوف مشخين من أربات مورخة كسرح يخون دما كتبل تخليخا مشخين خاياي مورخة وركا مشخين من أربات زيفو دما نرى شوعته بنياي مورخة فراي نسخة صباح فراي ديخا ناصا ديخا مالتيو بنياي مورخة فراي يا ندحر كونكا ناصا تخونكا يا إقبن فراي تبل ناصا انت زي كونكا ناي إقبن نيت فراي كتبل تخليخا أوف مشخين من البات ويدما من البات نسخة فراي كونكان دوش بنيا مورخة فراي ناي أوف مشخين أوف يا إقبن فراي كتبل تخل أخت دمانر خاياي مورخة ويخ صباح خد كيديها خاياي مورخة ويخ يا إيخا مورخة ويخ ني إيخا نيت أوف مشخين خايك ويدما تبل مشخين خايك نالوات كخيدي خون مالتيو
ንኢኺ ድማ ንርአ ኮምያይ መወርኸ ትሩኽ ጽባሕ ክትምለስ ዲኻ ኮምያይ መወርኸ ትሩኽ ያ ኢኮም መወርኸ ትሩኽ ኦፍ nej ኢኮም ኒት ኦፍ ምሽኺን val ምናልባት ክምለስ ይኸውን ማለት እዩ ቁጽሪ 10 ድማ ንርአ ስታያይ መወርኸ ፍሩኽ ኦብ ስታያይ መወርኸ ፍሩኽ ኦብ ንግሆ ዲኻ ክትስእ ስታያይ መወርኸ ፍሩኽ ኦብ እንድሕር ጋሻ መጺኩም ንገዝኡ ድማ ክኸይድ እንድሕር ኮይኑ ስታያይ መወርኸ ፍሩኽ ኦብ ጽባሕ ድማ ክኸይድ እንተኾይኑ ሽዑ ተሓቶ ስታያይ መወርኸ ፍሩኽ ኦብ ንስኻሲ ጽባሕ ቀልጢፍካ ዲኻ ክትስእ ማለት እዩ ከምዚ ኣዴታትና ክሓተና ከለዋ ጽባሕ ሳንጊኻ ዲኻ ክትከይድ ከዳልዋልካ ስለ ዝደልያ ዝኾነ ነገር ጽባሕ ኣንጊኻ ዲኻ ክትስእ ይብላኻ ስታያይ መወርኸ ፍሩኽ ኦብ እወ ኣንጊየ ክትስእየ ግና ምትሳእ የድልየኩምን እዩ ስቕ ኢለ ባዕለይ ክኸይድ እየ እሞ ኣይትተስኡ ክትብል ትኽእል ኢኻ ስታያይ መወርኸ ፍሩኽ ኦብ ኢልካ ዋና ገዛ ድማ ተሓትት ያ ይብለካ ወይ ድማ ነይ ኦፍ ምሽኺን ወይ ድማ ምሽኺን ይብለካ ማለት እዩ እምበር ኣሕዋተይ ንቐጽል እምበር እዚአን ድማ ንርአያን ኣሕዋተይ ቁጽሪ 1 ህብያይ ፋሚሊ ሂር ኣብዚ ስድራ ቤት ኣለዉኻ ድዮም እንድሕር ኣለዉኻ ያ ich heb familie nee ich heb geen familie of een beetje ቁሩብ ኣለውኒ ማለት እዩ heb jij familie hier ja ich heb een beetje familie ቁሩብ ስድራ ቤት 2 ድማ ንርአ heb jij broer of zus ja een broer ክትብል ትኽእል ኢኻ ja een broer of ja 2 zussen of nee geen broer en zus geen broer of zus ik heb geen broer of zus ድማ ክትብል ትኽእል ኢኻ እንድሕር ብሩር en zus ኣለውኻ ድማ ja ik heb 1 broer en 2 zussen of 3 broer 3 zussen ክትብል ትኽእል ኢኻ 3 ድማ ንርአ woon jij alleen በይንኻ ዲኻ ትቕመጥ woon jij alleen በይንኻ ትቕመጥ ኾንካ ያ ik woon alleen ትብል እንድሕር ምስ ስድራ ቤት ትቕመጥ ኮንካ nee met familie ትብል nee mit familie of woon jij alleen እንድሕር ሓደ ግዜ ኮይኑ ከዓ soms wel soms niet ንኣብነት ሓደ ግዜ ናብ ስድራኻ ትኸይድ ሓደ ግዜ ድማ በይንኻ ትቕመጥ እንተኾንካ soms wel soms ድማ niet ድማ ክትብል ትኽእል ኢኻ 4 ድማ ንርአ woon jij met familie ምስ ስድራኻ ዲኻ ትቕመጥ ያ met mijn ouder እወ ምስ ስድራ ቤተይ ምስ ኣቦይን ኣደይን ouders nee alleen በይነይ ይቕመጥ of met vriendin ወይ ድማ ዓርከይ ማለት እዩ እምበር ቁጽሪ 5 ድማ ንርአ heb jij kinderen ቆልዑ ኣለውኻ ዶ heb jij kinderen ja een kind እወ ሓደ ኪንድር ኣለኒ ክትብል ተኾንካ of ja 2 kinderen ወይ ድማ ja 2 kinderen እንተዘይብልካ ድማ nee ik heb geen kinderen ትብል ማለት እዩ ik heb geen kinderen 6 ድማ ንርአ ga jij vaak naar buiten ናብ ደገ ብዙሕ ግዜ ዶ ትኸይድ ማለት እዩ ga jij vaak naar buiten ja elke dag ኩሉ ግዜ ትኸይድ ተኾንካ እወ ያ elke dag ትብል of ሓደ ግዜ ተኾንካ soms ga ik naar buiten of nooit nee nooit ወይ ድማ ከይደ ኣይፈልጥን እየ nee nooit ክትብል ትኽእል ኢኻ 7 ድማ ንርአ ዘይፈ ስፖርት jij soms ስፖርቲ ሓደ ግዜ ትገብር ዲኻ soms ja vaak ብዙሕ ግዜ of soms ሓደ ግዜ ወይ ድማ nee nooit ከይደ ኣይፈልጥን እየ ስፖርቲ ገይረ ድማ ኣይፈልጥን እየ ትብል ትኽእል ኢኻ ማለት እዩ 8 ድማ ንርአ
Welke sport doe jij? Welke sport doe jij? Voetbal, fitness, wandelen. Voetbal, ኩዕሾ ምጽዋት እዩ። ፊትነስ ስፖርት ናይ ቤሲክ ስፖርት እዩ። ናብ እንዳ ስፖርት ገዛ ትኸይድ ማለት እዩ ፊትነስ ይበሃል። ኦፍ ቫንደለን ወይ ድማ ብእግርኻ ምጓዓዝ ኣብ ጎደና ሸናዕ ምባል ወይ ድማ ቫንደለን ኣየናይ ትገብር ነቲ ንዓኻ ትገብሮ ትመርጽ ማለት እዩ። Welke sport doe jij? እንድሕልካ ik doe voetbal of ik speel voetbal ትብል of wandelen. 9 ድማ ንርአ wandel jij graag? ብደስታ ዲኻ ብእግርኻ ሸናዕ ትብል ብደስታ ዲኻ ቫንደለን ትገብር ያ heel graag ያ ብጣዕሚ ደስ ዝብለኒ ወይ ድማ ሓደ ግዜ ሶሙስ ሓደ ግዜ ወይ ድማ ነይ ኒት ደስ ኣይብለንን እዩ ተገዲድካ ትኸደሉ ምስ ሰባት እውን ኣሎ ማለት እዩ ነይ ደስ ኣይብለንን እዩ ግና ይገብር እየ ይኸይድ እየ ማለት እዩ ቁጥሪ 10 ድማ ንርአ ga jij naar de sportschool ማለት ፊትነስ ማለት እዩ ያ 2 keer per week እወ ክልተ ግዜ ኣብ ሰሙን ወይ ድማ ሶሙስ ሓደ ግዜ ወይ ከዓ ነይ nooit naar sportschool ወይ ድማ ክትብል ትኽእል ኢኻ እምበር ኣሕዋተይ እዚአን ናይ መወዳእታ 5 ንርአ እዚአን ርኢና ትምህርትና ክንዛዝም ኢና ቁፅሪ 1 hoe laat is het ሰዓት ክንደይ ኣሎ het is 10 uur ክትብል ትኽእል ኢኻ het is 7:30 ክትብል ትኽእል ኢኻ het is 3 uur sorry het is 3 uur ክትብል እውን ትኽእል ኢኻ hoe laat is het ምስ ትበሃል ከከም ዘለዎ ኩነታት 10 uur 7:30 3 uur ክትብል ትኽእል ኢኻ ትበይ ድማ ንርአ wat is dit እዚ እንታይ እዩ wat is dit dat is een tafel ክኸውን ይኽእል እዩ dat is een boek ክኸውን ይኽእል እዩ dat is een telefoon እውን ክኸውን ይኽእል እዩ wat is dit እንድሕር ኢሉካ ሓደ ሰብ እንታይ እዩ እዚ ማለት እዩ ኣብ ሳንጣ ሒዝካዮ ዝኾነ ነገር ተሪኢኻ what is dit እንታይ እዩ እዚ dit is een telefoon of dit is een boek ወይ እውን dit is een tafel ክኸውን ይኽእል እዩ ድሪ ድማ ንርአ wie is dat መን እዩ እዚ ማለት እዩ wie is dat dit is mijn vriend dit is mijn broer of dit is mijn leraar vriend ዓርከዩ ብሩር ሓወዩ ሌራር ድማ መምህር ማለት እዩ ማይን ሌራር ተልካኻ ማይን መምህር ማይን ብሩር ተልካኻ ናተይ ሓወይ ማይን ፍሬን ተልካኻ ናተይ ዓርከይ ማለት እዩ ፊር ድማ ንርአ ባርኻያይ ናርቱ ናበይ ኢኻ ክትከይድ ባርኻያይ ናርቱ ኢኻ ናር ሃውስ en naar werk ወይ ድማ ኢኻ naar de winkel waar ga jij naartoe ናበይ ኢኻ ትኸይድ ዘለኻ ንድኳን ትኸይድ እንተለኻ ኢኻ naar de winkel ትብል ንገዛ ትኸይድ እንተለኻ ኢኻ naar house ናብ werk ትኸይድ እንተለኻ ንስራሕ ድማ ኢኻ naar werk ትብል 5 ድማ ንርአ kom jij morgen ጽባሕ ክትመጽእ ዲኻ kom jij morgen ja ik kom morgen of nee ik kan niet ወይ ድማ ኣይክእልን እየ ክመጽእ ኣይክእልን እየ ምናልባት ወይ ከዓ ምስኪን ምናልባት ትብል ማለት እዩ እምበር ኣሕዋተይ ንሎሚ ዝበልክዎን እዚአን እየን ነይረን ከምቲ ቀደምኩም እትገብሩለይ ሼር ላይክ ኮሜንት ሳብስክራይብ እናገበርኩም ኣተባብዑኒ ኢኹም ብኻልእ ክሳብ ዝምለሰኩም ድማ ሰናይ ምሸት